ብጣዕሚ ዘገርም ዋጋ ሲሚንቶ። ሎማዓንቲ ዓርቢ ዕለት 11 ወርሒ 4 2017 ዓመተ ምህረት እዩ። ከም ዝተለመደ ብሓድሽ ጸብጻብ ዋጋ ተመሊሰ መጺአ እኒአኹ። ሎማዓንቲ ናይ ሲሚንቶ ዋጋ ብጣዕሚ ብጣዕሚ ቀኒሱ እኒኦ። ብተወሳኺ እውን ናይ ቴንዲኖ፣ ሓሸዋ፣ ጸጸር፣ ብሎኬት ካልኦት ዋጋታት ብዝርዝር ክንሪኦም ኢና። ብተወሳኺ እውን ኣብ ዓድኹም መጺኹም ስራሕ ቢዝነስ ምጅማር እትሓስቡ ሰባት ንዓኻቶም ዝኾን ቆንጆ ዝበሃል ቢዝነሳት ክንርኢ ኢና። ብተወሳኺ እውን ንቤተሰብ ዘመድ ክኾን ይኽእል እዩ፣ ንውሽጢ ዓዲ ዘለዉ ሰብኹም ክተጀምርዎ እትኽእሉ ቢዝነሳት እውን ክንርኢ ኢና። ብመትረፋይ ዝበሃሉ ቢዝነሳት ኢና ክንርኢ። እስካዕ መወዳእታ ረኣይዎ። ከም ዝተለመደ ናይ ድኻመይ ዋጋ እውን ላይክ፣ ሼር፣ ሰብስክራይብ እናገበርኩም ክሓስቡ ንቐጽል። ኩሉ ግዜ ከም እንገብሮ እውን ብመጀመርያ ብናይ ቴንዲኖ ዋጋ ኢና ክንርኢ። ካብኡ በብተራ ኩሎም ብሓደ ክንሪኦም ኢና። ስለዚ ቴንዲኖ ኣብ ከተማ መቐለ ብዘሎ ዋጋ ንሎማዓንቲ ንዕለት 11 ወርሒ 4 2017 ዓመተ ምህረት በዓል 8 ኣብዚ ሰዓት 770 እናተሸጠ ይርከብ። በዓል 10 ድማ 1400፣ በዓል 12 ድማ 1600፣ በዓል 14 ድማ 1350፣ በዓል 16 ድማ 2980። እዚኦም ናይ ቱርክ እዮም። ዋጎም ድማ እዚ ይመስል። ብጣዕሚ ቆንጆ ዝበሃል ዋጋ እዩ ዘሎ ናይ ሲሚንቶ ቴንዲኖ። ብተመሳሳሊ ቆንጆ ዝበሃል ዋጋ እዩ እኒኦ ኣብዚ ሰዓት። ስለዚ ክትገዝኡ ከለኹም እውን ካብ ናይ ውሽጢ ዓዲ ትገዝኡ ናይ ቱርኪ ተትገዝኡ ተመራጺ እዩ። ኩሉ ሰብ ዝመርጾ ናይ ቱርኪ ቴንዲኖ እዩ። ቀጺልና ድማ እንሪኦ ናይ ሲሚንቶ ዋጋ እዩ። ሲሚንቶ ብጣዕሚ ብጣዕሚ ቀኒሱ ኣሎ። ኣብዚ ሰዓት እመኑ ኣይትእመኑ 1370 እናተሸጠ ይርከብ። ስለዚ ናይዚ ዕድል እዚ ተጠቃሚ ኩኑ። ክትገዝኡ ትደልዩ ሰባት ኸዚ ብጣዕሚ ቅናሽ ኮይኑ እኒኦ። 1370 እናተሸጠ ይርከብ። ስለዚ ኣብ ቀጻሊ መዓልታት እውን ለሉ ዋጋታት ኩሉ እናተኸታተልኩ ከቕርበልኩም እያ። ኣብዚ ሰዓት ዘሎ ዋጋ ግና 1370 እናተሸጠ ይርከብ። ስለዚ ድሕሪ ሲሚንቶ ንሪኦ ድማ ዋጋ ሓሸዋን ጸጸርን እዩ። ሓሸዋ ኣብዚ ሰዓት ናይ ተንቤን ቆንጆ ዝበሃል ሓሸዋ 31500 እናተሸጠ ይርከብ። ከም ዝፍለጥ ንሲኖትራክ ተባሂሉ ዝሽወጥ ሓሸዋ። ጸጸር ድማ ንመህደሚ ዝኾን እቲ ፍሩይ ጸጸር 28000 እናተሸጠ ይርከብ። ስለዚ ናይ ሓሸዋ 31500፣ ናይ ጸጸር ድማ 28000 እናተሸጡ ይርከቡ። ናይ ዋጋ ፍልልይ ዝፈጥር ከም ቦታኹም ርሕቀትና ከምታ ትገዝኡላ ዘለኹም ሰዓት። እዚ ተሓሳቢ ትገብርዎ ኢኩም። ብውሽጢ መስመር እውን እተናግሩኒ ሰባት እታ ትገዝኡላ ሰዓትና ከም ቦታኹም ርሕቀት ስለ ዝፈላለ ብዙ መሰረት እዩ ዋጋ ዝወፅእ ማለት እዩ። ናብ ቀጻሊ ርእስና ንሓልፍ ዘለና ድማ ዋጋ ብሎኬት ኢና ክንርኢ። ብሎኬት በዓል 20 38 ቅርሺ እናተሸጠ ይርከብ። በዓል 15 ድማ 37 ቅርሺ እናተሸጠ ይርከብ። እዚ ማለት ስሩሕ እዩ፣ ኸዚ ለለዎ ዋጋ እዩ። ሲሚንቶ ቀኒሱ ስለለሎ ግና ኣብዚ ቀጸልቲ ሰለስተ ኣርባዕተ መዓልትታት ዓብዪ ለውጢ ክፈጥር ይኽእል እዩ። ሲሚንቶ ቀኒሱ ስለለሎ ብኡ መሰረት እዩ ከም ዝፍለጥ ኪት ዋጋ ልውስኽ ልቕንስ። ስለዚ ሲሚንቶ ስለ ዝቐነሰ ለውጢ ክገብር ይኽእል እዩ። እስካዕ ሶኒ ለሎ ኣብ ሶኒ እውን ተኸታቲለ ከቕርበልኩም እያ። ና ብሎኬት ለሎ ዋጋ ግና በዓል 20 38 ቅርሺ ንሓደ ፍረ፣ በዓል 15 ድማ 37 ቅርሺ እናተሸጠ ይርከብ። ስለዚ ቆንጆ ዝበሃል ማይ ዝሰተየ ማይ ዝጸገበ ብሎኬት ስለ ዝኾነ ለሎ ዋጋ እዚ ይመስል። ስለዚ ቀጺልና ድማ ኸዚ እንሓልፎ ናብቲ ዋና ርእስና ዝኾነ ናይ ማሽናት ዋጋ ኢና ክንርኢ። ስለዚ ናይ ብሎኬት መስርሒ ማሽን ክንደይ እዮም ለሎ፣ ናይ ኣጃክስ፣ ናይ ሰሊጥ፣ ናይ ሽንጉርቲ መጥሓኒ፣ እዚኦም ኩሎም ግልጋሎቶምና ዋግኦም ከመይ ከም ዝኾነ ክንርኢ ኢና ብዝርዝር። ኣቱም ሰብስክራይብ ዘይገበርኩም ሰባት ግና ሰብስክራይብ ተትገብሩ ይሕሸኩም ካብ ደሓረ ምንሳሕ። ኣብዚ ቻናል እዚ ብጣዕሚ ብዙሕ ትምህርትና ኢንፎርሜሽን ትረኽብሉ ቻናል ስለ ዝኾነ ሰብስክራይብ እናገበርኩም ተኸታተሉኒ። ስለዚ ናብ ብሎኬት መስርሒ ማሽን ከመይ ከም ዝኾነ ብዝርዝር ንርኣ። ዋግኡ ናይዚ ማሽን ብሎኬት እዚ 80000 እዩ ዝሽወጥ ዘሎ ኣብዚ ሰዓት ንዕለት 11 ሎማዓንቲ ዘሎ ዋግኡ 80000 እናተሸጠ ይርከብ። ብሓደ ግዜ ክልተ ሰለስተ ብሎኬት ከውፅልና ዝኽእል ማሽን እዩ። እዚ ናይ ብሎኬት ማሽን እዚ ንእሽተይ ከይመስለኩም ማለት ብሓደ ግዜ እዩ ዘፅንዮ። ክልተ ሰለስተ ምውፃእ ማለት ኣብ መዓልቲ እስካብ ክንደይ ዝኣክል ብሎኬት ነውፅእ ኢና ዝብል ተሓሳብ ክትገብሩ ኢኩም። እዚ ማለት እዚ ማሽን እዚ ልነኣሰ እዩ። ማእኸላይ ትደልዩ ሰባት እውን ኣሎ እዩ፣ እስካብ ዓበይቲ እውን ኣሎ እዩ። ስለዚ ብንእሽተይ ካብ 100000 ንታሕቲ ገንዘብ ዘለዎ ሰብ ክጅምር እየ ልብል ሰብ ማለት እዩ፣ ብ80000 ተጠቒሙ እዚ ናይ ብሎኬት ቢዝነስ እዚ ክጅምሮ ይኽእል እዩ። ስለዚ ክልተ ሰለስተ ለውፅእ ብሓደ ግዜ ኣብዚ ሰዓት ዘሎ ናይ ብሎኬት ማሽን ዋጋ 80000 እናተሸጠ ይርከብ። እዚ ማሽን እውን ዝበለፀ ጥቕሙ ክነግረኩም፣ ናይዚ ማሽን እዚ ምንም ናይ ሰብ ጉልበት ልድሊ ነገር ይኾነይ፣ ካብ ቦታ ናብ ቦታ ንምንቅስቃስ ባዕሉ ምንም ናይ ኤሌክትሪክ ሓይሊ ኣየድሊ፣ ናይ ሰብ ሓይሊ ኣየድሊ። እዚ ማለት እቲ ማሽን ባዕሉ ናይ ባዕሉ ጎማ እኒኦ ብታሕቲ፣ ብኡ እናደፋእኻ ክንቀሳቀስ ዝኽእል ማሽን ስለ ዝኾነ ብጣዕሚ ዘመናዊ ማሽን ይገብሮ። ሲንግል ፌዝ እውን ዝሰርሕ፣ ብና ማንም ዓይነት ናይ ገዛ ቆጻሪ እውን ክሰርሕ ዝኽእል እዩ እዚ ናይ ብሎኬት ማሽን እዚ ማለት እዩ። ስለዚ ከም ዝበልኩኹም ብሓደ ግዜ ክልተ ሰለስተ ብሎኬት ከውፅእ ስለ ዝኽእል ብጣዕሚ ቆንጆ ዝበሃል ቢዝነስ እዩ። ኣብዚ ሰዓት እውን ከም ትሪእዎ ኣለኹም ብሎኬት ንኮንስትራክሽን ዝሰርሑ ሰባት ክኾኑ ይኽእሉ እዩ ክተከፋፍልዎ። ብዙሕ ሰብ ተጠቃሚ ዘለዎ ኣብዚ ሰዓት ናይ ኮንስትራክሽን ኣሎ ብሎኬት እዩ። ስለዚ በተለይ ኣብ ማይ ጥቃ ለሎ ገረብ ለሎ ቦታ ጥቃ ትኾንኩም እዚ ስራሕ ጀሚርኩም እኒኹም ናብ ማይ ፀገም ከይጋጠመኩም ሓሪፍ ዝኾነ ቢዝነስ ናብ ምጅማር ኣድቫንቴጅ እኒኩም ማለት እዩ። ስለዚ እዚ ቢዝነስ እዚ ቆንጆ ዝበሃል ቢዝነስ እዩ። ኣብዚ ሰዓት እንታይ ክሰርሕ ልብል ሰብ ተሃልዩ ካብ 100,000 ንታሕቲ ለለዎ ሰብ በተለይ ብፍላይ ዓቕሚ እስካብ 100,000 ለለኩም ሰባት እዚ ቢዝነስ እዚ ርኢኹም ተትጅምርዎ ብጣዕሚ ቆንጆ ዝበሃል ቢዝነስ እዩ። ኣብዚ ሰዓት ቢዝነስ ንምጅማር ከም ትፈልጥዎ ናይ ገዛ ክራይ ወጪ እኒኦ፣ እስካብ 500-600,000 ክትጥየቁሉ ሰዓት እዩ። ኣብዚ ሰዓት ለሎ ናይ ገዛ ክራይ ባዕሉ እስካብ 100,000 ክበፅሕ ዝኽእል ሰዓት እዩ እኒኦ። ናይ 6 ወርሒ ክፈል ትበሃል ብዙሕ ነገር ስለለለዎ ብጣዕሚ ከቢድ ቢዝነስ እዩ ለሎ ኣብዚ ሰዓት ንምጅማር። ግና ከምዚኦም ለበሉ ቢዝነሳት ግና ብማሽን ክስርሑ ዝኽእሉ ኣብ ገዛ ከዋላ ባዕሉ ክስራሕ ዝኽእል ስለዝኾነ ቆንጆ ዝበሃል ቢዝነስ እዩ። ሕዚ ንኣብነት ንኣጃክስ ክኾን ይኽእል እዩ፣ ናይ ሽንጉርቲ ምጥሓን፣ ሽንጉርቲ ምጥሓን ባዕሉ ከዚ ኣብዚ ሰዓት ኣብ ናጋ ብፍላይ ንወይኑ ፕሮግራም ክሰርሐልኩም እያ። ንመርዓ ክኾን ይኽእል እዩ፣ ንዝተፈላለዩ ዓበይቲ ጉዳያት ክህሉ ተሎ እዚ ናይ ሽንጉርቲ እዚ ናይ ጠሓንኹም ምክፋል ክስራሕ ስለዝኽእል ብጣዕሚ ቆንጆ ዝበሃል ቢዝነስ እዩ። ምንም ገዛ ክራይ ለይከድልየኩም ይኽእል እዩ። ብዛ ለላትኩም ቦታ ተጠቒምኩም እዚ ዝኣክል ቢዝነስ ክተንቀሳቐሱ ትኽእሉ ኢኹም። እዚ ብሎኬት ድማ ኣብ ወርሒ እስካብ 30-40,000 ክስርሐሉ ዝኽእል ቢዝነስ ስለዝኾነ ብጣዕሚ ቆንጆ ቢዝነስ እዩ። ስለዚ ኣብ መዓልቲ ብግምት እኳ ንኣብነት እዚ ንረእዮ ተኢልና እስካብ 500 እስካብ 1000 ክስራሕ ይኽእል እዩ። እስካብ 500 እስካብ 1000 ዝኣክል ብሎኬት ማለት እዩ ክስራሕ ይኽእል እዩ። ለይቲ ዋ እስካብ 12 ሰዓት ወይ 1 ሰዓት 2 ሰዓት ንሰርሕ ኢና እኳ ተኢልና ብጣዕሚ ዝለኣክል ብሎኬት ኣብ መዓልቲ ክመረት ተኽኢሉ ክልተ ሰለስተ ኣርባዕተ መዓልቲ ተሪኹሞ ብጣዕሚ ቆንጆ ዝበሃል ብሎኬት ናብ ምምራት ዓቕሚ ይህልየኩም ማለት እዩ። ስለዚ እዚ ቢዝነስ እዚ ንኢሱ ከይበልኩም ብንእሽተይ ተጠቒምኩም ቀስ እናበልኩም ካብ ንእሽተይ ጀሚርኩም ናብ ማእኸላይ፣ ካብ ማእኸላይ ንዓብዪ ናይ ብሎኬት ማሽን እናበልኩም ክትንቀሳቐስሉ ስለ ትኽእሉ እዚ ቢዝነስ እዚ ብጣዕሚ ኣብዚ ሰዓት መትረፋይ ዝበሃል ቢዝነስ እዩ። ሕዚ እኳ ኣነ ንባዕለይ ሓሸዋ እናበልኩ ብሎኬት እናበልኩ ዋጋ ይቐርብ ኣለኹ። ብዙሕ ሰብ ጠለብ ዕዳጋ ስለለለዎ እዚ ቢዝነስ እዚ ከይንዓኩም ብጣዕሚ ቆንጆ ዝበሃል ቢዝነስ እዩ። ተትጅምሮ ኣነ ሪኮመንድ ይገብረኩም ማለት እዩ። ስለዚ ንምስራሕ እውን ለድሊና ሓሸዋ፣ ፀፀር እና ሲሚንቶ ስለዝኾን ናይዚ ሰለስትኡ ጥርቅም ስለዝኾነ እዚ ብሎኬት እዚ ብጣዕሚ ቆንጆ ዝበሃል ብሎኬት ሰሪሕና ብደንብ ድማ ማይ ኣስቲና ብፍላይ ማይ እዩ ሓደ ሓደ ግዜ ነቲ ብሎኬት ወዲያውን ክስበርና ጠንካራ ብሎኬት ዝበሃል ኣፈላላይ ክመፅእ ዝኽእል ናብ ማይ ምስታይ ስለዝኾነ እዚ እውን ብጣዕሚ እኹል ዝኾነ ማይ ኣስቲኹም እኹል ፅቡቕ ዝኾነ ፅፉፍ ዝኾነ ስራሕ ትሰርሑ ተኾንኩም ብጣዕሚ ኣብዚ ሰዓት መትረፋይ ዝበሃል ቢዝነስ ብሎኬት እዩ ማለት እዩ። ስለዚ እዚ ብሎኬት ማሽን እዚ በዓል 20 እና በዓል 15 ዝበሃል ብሎኬታት ለውፅእ ስለዝኾነ ከም ዝፍለጥ ትፈልጦም ኢኹም። በዓል 15 ዝበሃል ብሎኬት እኒኦ፣ በዓል 10 እኒኦ፣ በዓል 20 እኒኦ። እዚኦም እዮም ኩሉ ግዜ ንገዛ ንጥቀመሉ። እዚኦም ሰለስቲኦም ንገዛ ተባሂሉ ሓደ ገዛ ንምስራሕ በዓል 15 ንጥቀም ኢና፣ በዓል 20 ለህሙ፣ በዓል 10 ለ ንጥቀም ኢና። ስለዚ ሰለስቲኦም ስለ ንጥቀም እዚ ብሎኬት ማሽን እዚ ሞልዱ እኒኦ፣ ናይ ባዕሉ ሞልዱ እኒኦ፣ እሱ እናቀየርና ኢና ንጥቀም። ናይ ባዕሉ ሞዲፊ ክስራሕ ይኽእል እዩ። ብደስ ዝበለኩም ዲዛይናት እኒኦ። ናይ ግድን እዚ ትሪእዎ ኣለኹም ኣብዚ ቪድዮ እዚ ከምዚ ዓይነት ብሎኬት ናይ ምስራሕ ለይክፅበየኩም ይኽእል እዩ። ብዝተፈላለዩ ዓይነት ዲዛይናት ተጠቒምኩም ክስራሕ ይኽእል እዩ። እዛ ዋና ሞልዳ እናቀየርካ ብዙሕ ዓይነት ብሎኬት ክስራሕ ስለ ዝኽእል እዛ ማሽን እዚኣ ቆንጆ ዝበሃል ማሽን እዩ። ዋግኡ 80,000 እዩ ዝሽወጥ ዘሎ ኣብዚ ሰዓት። ናይ ብረት ናይ ካልኦት ዋጋታት ስለ ዝውስኽ ኣሎ ኣብዚ ሰዓት ወዲያውን ገዚእኹም ቶሎ ኢልኩም ናብ ስራሕ ተተኣትዩ ብጣዕሚ ቆንጆ ዝበሃል ቢዝነስ ትጅምሩ ትኽእሉ ኢኹም ማለት እዩ። ብፍላይ ኣብ ወፃኢ ዓዲ ኮንኩም እንታይ ክጅምር እቅድ ተሃሊኩም ኣብ ዓድኹም እዚ ናብ ብሎኬት ማሽን እዚ ተጠቒምኩም ክትሰርሑ ትኽእሉ ኢኹም። ወይ ድማ ቤተሰብ ድማ ኣብ ዓዲ ኮይኑ ስራሕ ለይብሉ ሰብ ተሃልዩ ድማ ንኡ እዛ ማሽን እዚኣ ገዚእኹምሉ ብጣዕሚ ትርፋማ ዝኾነ ስራሕ ንቤተሰብ ዘመድ ከተጀምሩ ትኽእሉ ኢኹም ማለት እዩ። ስለዚ እዚ ቢዝነስ እዚ ለይተረደኩም ካሊእ ሰባት ተሃሊኹም ስልከይ ኣብ ኮሜንት መጀመርያ ኒኩም ብውሽጢ መስመር ካልኦት ቪድዮታት እናረእኹ ፎቶታት እናለኣኩ ብዝርዝር ከረደኩም ስለዝኽእል ብውሽጢ መስመር ብቴሌግራም ክትረኽቡኒ ትኽእሉ ኢኹም። ስልከይ ኣብ ኮሜንት መጀመርያ ኒኩም ብኢሞ ዋትሳፕ እውን ትረኽቡኒ ትኽእሉ ኢኹም። ብፍላይ ኣብ ቴሌግራም ግና ኦንላይን ስለ ዘለኹ ብኡ መሰረት ገይርኩም ንዓይ ርኸቡኒ። ብጣዕሚ ቆንጆ ዝበሃል ካልኦት ቢዝነሳት እውን ኣጓላት ኮንኩን እውን እንታይ ክሰርሕ ትብላ ተሃሊኽን ናይ ጨው ኒኦ፣ ናይ ሽንጉርቲ ከም ዝበልክኽን፣ ናይ ሰሊጥ፣ ናይ ዘይቲ ባዕሉ ኒኦ፣ ናይ ኣጃክስ ኒኦ፣ ብጣዕሚ ብዙሕ ቢዝነሳት ስለ ዘሎ ናይ ሽምዓ ባዕሉ ኒኦ። ኣብዚ ሰዓት ትርፋማ ዝበሃል ቢዝነስ ናይ ሽምዓ እዩ። ናይዚኦም ኩሎም እዚኦም ክጅምራ ስለ ትኽእላ ብውሽጢ መስመር ንዓይ ትረኽባኒ ትኽእላ ኢኽን። እዚ ቆንጆ ዝኾነ ቢዝነስ ባዕለይ ከማኽረክን ይኽእል እየ ማለት እዩ። ስለዚ ኣብ ቀፃሊ እውን ናይ ባዕሉ ዝኾነ ፕሮግራም ክሰርሐሉ እየ። እዚ ናይ ብሎኬት ማሽን እዚ ክነግረኩም ደልየ ዋግኡ 80,000 ዝሽወጥ። እዚ ናይ ሽንጉርቲ ካልኦት ግና ንወይኑ ፕሮግራም ከዳልየልኩም እየ ማለት እዩ። እግረ መንገደይ ምስ ናይ ቴንዲኖ ሓሸዋ ሲሚንቶ ፀፀር ካቕርበልኩም ስለ ዝደለኹ እዩ። ኣብ ቀፃሊ ግና ንባዕሉ ፕሮግራም ሰሪሐ ካቕርበልኩም እየ። ተኸታተሉ። ብቻ ካብ ሶኒክ ሰብ ዓረብ ዝለቀ ኩሉ ሓንቲ ነገር ከየምለጠትኩም ተኸታተሉኒ። ኣብዚ ቻናል እዚ ብጣዕሚ ዓበይቲ ዝኾነ ስራሕ ዝስርሐሉ ቻናል ስለ ዝኾነ ምንም ከምልጠኩም የብሉ ማለት እዩ። እዚ ቢዝነስ እውን ክጠቕሞ እዩ ናብ ትብልዎ ሰብ ኩሉ ሼር እናገበርኩም ንቻናል እዚ እውን ላይክ እና ሰብስክራይብ እናገበርኩም ፍቕርኩም ኣርእዩኒ። ኣብ ቀጻሊ ፕሮግራም ብሓሪፍ ዝኾነ ፕሮግራም ተመሊሰ ክመጸኩም እየ። እስካብ ሽዕቱ ግና ሰላም ንዓኻትኩም ይኹን። ቻው።